ኣብ ኬንያ አንጻር መንግስቲ ተሃገር ኣብ ዝግበር ዘሎ ህዝባዊ ተቃውሞታት ክሳብ ሕጂ ቁጽሪ ህይወቶም ሰኣኑ ናብ 31 ከም ዝበጽሐ ናይ ተሃገር ናይ ሰብኣዊ መሰላት ኮሚሽን ሓቢሮ። እቲ ብመንግስቲ እቲ ሃገር ዝካየድ ርእሱ ዝኸኣለ ናይ ሰብኣዊ መሰላት ኮሚሽን ኣውፂኡ ኣብ ዘሎ መግለጺ 21 ሰልፈኛታት ህይወቶም ሲኢኖም ብምህላዎም ቁጽሪ ሞውታት ካብ 11 ናብ 31 ክብ ኢሎ ኣሎ ኢሎ። መሰረት ጸብጻብ ናይቲ ትካል ድማ ክሳብ ሕጂ 100 ዝበጽሑ ክፎኩስን ኮቢድን መጉዳእቲ ኣጋጢሞም ከም ዘሎን 532 ድማ ኣብቲ ሰላማዊ ሰልፍታት ድሕሪ ምስታፎም ብኣባላት ጸጥታ ሃገር ኣብ ትሕቲ ቀይዲ ኣትዮም ምህላዎም ገሊጹ። ውድብ ሕብራት ሃገራት ብወገኑ በቲ ኣብ ኬንያ ተፈጢሩ ዘሎ ተቃውሞታት ሸቕሎቱ ክገልጽ እንከሎ ፖሊስ ኬንያ አንጻር ሰልፈኛታት ከቢድ ሓይሊ ይጥቀም ምህላው ድማ ነቒፉሎ። ሕጂ ቁጽሪ ሞውታት 31 በጺሕ ኣብ ዝበሃለሉ ዘሎ እዋን ግን ፖሊስ ኬንያ ክሳብ ሕጂ ቁጽሪ ህይወቶም ሰኣኑ 11 ጥራይ እዩ ዝብል። ኣብታ ሃገር ካብ ዓሚ ጀሚሩ ወላውን አንጻር መንግስቲ ዝቐንዐ ተቃውሞታት እንተጸንሐ ኣብ ዝቐረበ እዋን ግን ድሕሪ ሞት ኣልበርት እጅዋንጋ ዝበሃል አንጻርቶም ኣብ ኢዶም መይቱ ዝበሃል ፖሊስ ከምኡ ድማ መንግስቲ እቲ ሃገር ሓያል ተቃውሞታት እዩ ዝረአ ዘሎ። ዝሓለፈ ዓመት ዝጀመረ ተቃውሞታት አንጻር መንግስቲ ኬንያ ፕሬዝደንት ኬንያ ዊልያም ሩቶ ነቲ መንግስቱ ዘቕረቦ ወሳኺ ግብሪ ክስሕብ እኳ እንተገደደ እቲ ተቃውሞ ግን ካብ ስልጣኑ ክወርድ ዝቐርብ ጻውዒታት አንጻር ጭካነ ፖሊስ ዝገልጽ ቁጥዕ ተቐይሩ እዩ ዘሎ። ኣብዚ እዋን ከዓ ኣብ ብዙሕ ከባቢታት እቲ ሃገር ሓያል ተቃውሞ ይዝግበር ዘሎ። ኣብ 2024 ተኻይዱ ኣብ ዝነበረ ተቃውሞታት ብውሕዱ 60 ሰባት ከም ዝተቐትሉ ተጣበቕቲ ሰብኣዊ መሰላት ይገልጹ። ኣብ ጥርዚ እቲ ጸረ መንግስቲ ዝተኻየዱ ተቃውሞታት ገለ ካብ ተቃውሞታት ዘስምዑ ዘለዉ ሰባት ናብ ውሽጢ ህንጻ ባይቶ ብምእታው ንብረት ክዕንዉ ኣብ ማሕበራዊ መራኸቢታት ኣብ ዝተዘርግሐ ቪድዮታት ተራእዩ ነይሩ እዩ። እዚ ይኹን እምበር ሕጂ ተቃወምቲ ናብ ባይቶ እቲ ሃገር ኮነ ናብ ቤተ መንግስቲ ንኸይኣትዉ ሰራዊት እቲ ሃገር ከምኡ ድማ ኣባላት ጸጥታ ጽኑዕ ዝኾነ ሓለዋ ይገብሩ ከም ዘለውን ተቃወምቲ ወይ ሰልፈኛታት ከዓ ካብቲ ዝቃወሙሉን ሰልፊ ዝገብሩሉን ከባቢታት ናብ ባይቶ ንኸይሰግሩ ይከላኸሉ። ኣብ ገለ እዋን ድማ ከቢድ ሓይሊ ይጥቀሙ ከም ዘለዉ እዩ ዝሕበር። ኤርትራ ዝሓለፈ ሰሙን ኣብ ዝተጋብአ ባይቶ ሰብኣዊ መሰላት ውድብ ሕብራት ሃገራት ኣብ ዘቕረበቶ መግለጺ ኢትዮጵያ ኣብ ውሽጣን ኣብቲ ዞባን ካብ ዝገጥማ ቀልውላው ንምህዳም ንኤርትራ እናወቐሰት ገንሸል ትገብር ኣላ ክትብል ከሲሳ። ንኤርትራ ኣብ ውድብ ሕብራት ሃገራት ዝውክል ሃብቶም ዘርኣይ ኣብቲ ብሓሙስ 3 ሐምለ ኣብ ጀኔቫ ንኩነታት ሰብኣዊ መሰላት ኤርትራ መልኪቱ ኣብ ዝተኻየደ ዘተዩ ብዛዕባ ሓድሽ ርእይቶ ኢትዮጵያ መልሲ ሂቡ ዘሎ። ሃብቶም እቲ ብኢትዮጵያ ዝቐረበ ኤርትራ ንጸጥታ ልዑላውነታ ሰብኣዊ መሰላታን ሰብኣዊ ጉባኣታን ስግኣት ምዃና ዝኸስስ መግለጺ ቅንዕና ዘይብሉን አንጻር ኢትዮጵያ ባዕላ ኣብ ዝሓለፈ እዋን ዝበለቶን ዝገበረቶን እዚ ዓይነት ተጋዳባጥ መርገጽ ድማ ነቲ ባይቶ ኣኽብሮት ዝኸልእ ምዃኑ ገሊጹ። ባይቶ ሰብኣዊ መሰላት ውድብ ሕብራት ሃገራት ብዓርቢ ኣብ ዘካየደው መጋባእያ ነቲ ብኽኢላ ሕጊ መሐመድ ዓብዱል ሰላም ባበክር ዝምራሕ ንሰብኣዊ መሰላት ኤርትራ ዝምርምር ፍሉይ ልኡኽ ዕማሙ ክቋረጽ ብኤርትራ ንዝቐረበ ሕቶ ከም ዝነጸጎ ዝዝከር እዩ። ኤርትራ ነቲ ፍሉይ ልኡኽ ሰብኣዊ መሰላት ኣብ ጉዳያት ኤርትራ ስልጣን ንምስራት ዘካየደ ተጻዕሪ ኣብ ዝተዋሃበ ድምጺ ናይ ሱዳን፣ ቻይና፣ ኩባን ብሩንድን ዝኾነ 4 ሃገራት ደገፍ ክትረክብን ከላ ኢትዮጵያ እትርከበን 25 ሃገራት ግን ነቲ ኤርትራ ዘቕረበቶ ሓሳብ ብምቋምየን ኣብ ልዕሊ ኤርትራ እቲ ፍሉይ ልኡኽ ሰብኣዊ መሰላት ክቕጽል ዝገበራ 18 ድማ ድምፀን ከይሃበየን ድምፀ ተዓቅቦ ዝገበራ። እዚ ኢትዮጵያ አንጻር ኤርትራ ዝሃበቶ ድምፂ ድማ ንኤርትራ ከምዘይ ሕጎሳ ዘሎ ይዝገለጽ ዘሎ። እቲ ዝተዋሃበ ውሳኔ ኣብ ኤርትራ ገደብ ኣልቦ ሃገራዊ ኣገልግሎት ኢደዋናዊ ማእሰርቲ ከምኡን ገደብ ናጽነት ምግላጽ ሓሳባትን መንቀስቓስን ሓዊሱ ዝያዳ ዓለም ለኻዊ ኣቓልቦ ዝሓትት ገህሰት ሰብኣዊ መሰላት ከም ዝፍጸም ዘመልክት ዝብል ጸብጻብ ወጽዩ። ኤርትራ ነዛ ባህላታት ንዓመታት ብምንጻግ ጸብጻብ ውድብ ሕብራት ሃገራት ወገናውን ፖለቲካዊ ድራኽን ዘለዎ ብምባል ኣይትቕበሎን እያ። ኣብዚ እዋን ከዓ ኣብ መንጎ ኤርትራን ኢትዮጵያን ወጥሪ ሰፊኑሉ ኣብ ዘሎ ሃዋህው ኢትዮጵያ ነቲ ሓድሽ ውሳነ ባይቶ ሰብኣዊ መሰላት ምድጋፋ ከምኡውን ናይ ኤርትራ እማመ ምቅዋማ ኤርትራ ንዞባዊ ጸጥታ ሰብኣዊ መሰላት ናይ ስግኣት መረጋእ ኮይና ትቕጽላላ ብምባል ከሲሳ ዘላ። እዚ ኢትዮጵያ ኣብ ልዕሊ ኤርትራ ኣቕሪባቶ ዘላ ክሲ ልኡኽ ኤርትራ ሃብቶም ኣብ ዝሃቦ መልሲ እዚ ኣብ ባህላታት ሓሶት ጥራይ ዘይኮነስ ቀንዕና ዘይብሉ እዩ ኢሉ። ንሱ ኣብ መግለጺኡ ቅድሚ 1 ዓመት ጥራይ እኳ እንተርኢና ኢትዮጵያ ፍሉይ ራፖርተር ውድብ ሕብራት ሃገራት ኣብ ጉዳይ ኤርትራ ዕማሙ ክውድእ ጸዊዓ ከም ዝነበረት ነቲ ቤት ምኽሪ ብምዝኽኻር ሕጂ ድማ ተገልቢጣ በንጻርያ ደው ኢላ ዘላ ኢሉ። ይኹን እምበር ተንተንተ ከም ዝብልዎ እቲ ኢትዮጵያ ትህቦ ዘላ
መስርሕ ድምፂ መስትያ መንጎን ተፈጢሩ ዘሎ ወጥሪ ዝተሓሓዝ ከም ዝኾነን ቅድሚ ሓደ ዓመት ኣብ መንጎ ክልቲአን ከም ዝናይ ሕጂ ወጥሪ ኣብ ዘይነበረሉ እዋን ድማ ኢትዮጵያ ንኤርትራ ደጊፋ መንባራ እዮም ዝገልጹ በጀካዚ ልኡኽ ኤርትራ ኣብ መግለጺኡ ኣብ መንጎ ክልቲአን ሃገራት ነዊሕ ዝጸንሐ ግጭት እውን እንተጠቐሰ ኢትዮጵያ ድሕርቲ ኣብ ኣልጀርስ ዝተፈረመ ቀያድን ናይ መወዳእታን ስምምዕ ሰላም ውሳነ ኮሚሽን ዶብን ኣህጉራዊ ሕግታትን ጥሒሳ ንኣስታት 20 ዓመታት ብዘይ ሕጋዊ መንገዲ መሬት ኤርትራ ሒዛ ከም ጸንሐት ኣዘኻኺሩ ንሱ ቀጺሉ ኣብ 2018 ዝተኸተመ ስምምዕ ሰላም እቲ ሕጂ ዘሎ መንግስቲ ኢትዮጵያ ዓለማዊ ሕግን ግዝኣታዊ ሓድነት ኤርትራን ክኽበር ንሙሉእ ትግባር ውሳነ ኮሚሽን ዶብ ስለ ዝተሰማምዓን ጥራይ ከም ዝኾነ ገሊጹ ኣብቶም ዘርኣይ ቀጺሉ ኢትዮጵያ ብፍላይ ኣብ ዝሓለፈ 2 ዓመታት እንተተኻኢሉ ብሕጋዊ መንገዲ ኣድላይ እንተኾይኑ ድማ ብወተሃደራዊ መንገዲ ወደባት ኤርትራ ክትወስድ ትጽሕትር ከም ዘላ ብምኽሳስ ከምዚ ዓይነት መግለጺታት በሰብኣዊ መሰላት ከምኡ ድማ ብሃገራዊ ፀጥታ ዝተሸፈነ ንሓቀኛ ባህጊ ምስፋሕፋሕ ኢትዮጵያ ዘርኢ ከምኡውን ንሶማልን ጅቡትን ዝጸልዩ ክብል ኣተሓሳሲቡ ሰበስልጣን ኢትዮጵያ ነዚ ብኤርትራ ኣብ ቤት ምኽሪ ሰብኣዊ መሰላት ቀሪቡ ዘሎ መግለጺ መልሲ ኣይሃቡልን ኣለዉ ሰራዊት ኢትዮጵያ ናይጄሪያን ሓቢሩ ናይ ውግእ ሰብ ኣልቦ ነፈርቲ ወይ ናይ ውግእ ድሮናት ንምዕባል ዘኽእል መንገድታት የናድዮ ምህላዎም ተገሊጹ ሓይሊ ኣየር ናይጄሪያን ሓይሊ ኣየር ኢትዮጵያን ገይሮሞ ኣብ ዘለዉ ርክባት ክልቲኦም ሓይሊ ኣየራት ሰብ ኣልቦ ነፈርቲ ወይ ድሮናት ዘፍሪሉ መንገድታት የናድዩ ከም ዘለውን እቲ ስራሕ ድማ ሓቢሮም ንኽገብርዎ ጻዕርታት ከም ዘሎን ተገሊጹ እዚ ዕላው ዝኾነሉ ዘሎ ድማ ሓይሊ ኣየር ናይጄሪያ ናብ ኢትዮጵያ መብጻሕ ብምክያድ ምስ ሓይሊ ኣየር ኢትዮጵያ ርክባት ድሕሪ ምግባር እዩ ኣብ ሓይሊ ኣየር ኢትዮጵያ ዳይሬክተር ልምምዳት ኮማንደር ዓሊ ሁሴይን ኢድሪስ ኣብ ዝሃቦም መግለጺ ምትሕባር ሰራዊት ፌደራል ኢትዮጵያን ሰራዊት ናይጄሪያን ብፍላይ ድማ ኣብ መዳይ ሓይሊ ኣየር ኣብ ናይ ሓይሊ ኣየር ቴክኖሎጂ ሓበራዊ ታዕሊም ከምኡ ድማ ብሓባር ሰብ ኣልቦ ነፈርቲ ወይ ድሮናት ኣብ ምፍራይ ዘተኮረ ክኸውን ምዃኑን እዚ ኸኣ ኣካል ናይቲ ኣብ መንጎ ናይ ሃገራት ኣፍሪቃ ሰራዊት ዝግበር ምትሕባራት ምዃኑ ይገሊጹ ናይ ናይጄሪያ ናይ ሓይሊ ኣየር ልኡኽ ኣብ ኢትዮጵያ ዑደት ኣብ ዝገበረሉ እዋን ኣብ ቀንዲ ቤት ጽሕፈት ሓይሊ ኣየር ኢትዮጵያ መብጻሕ ከካይድ እንከሎ ኣብ ነፈርቲ ዝዕረያሉ ማእከል ናይ ኢትዮጵያ ከምኡውን ኣብ ደጀን ዝበሃል ናይ ሓይሊ ኣየር ኢትዮጵያ ፍርያት ዝፈርየሉ ማእከልን ኣካዳሚ ሓይሊ ኣየር ኢትዮጵያን መብጻሕ ኣካይዶ ብጀካ ዝውን ሓይሊ ኣየር ናይጄሪያን ኢትዮጵያን ኣብ መጽጋን ነፈርቲ ብዛዕባ ክግበር ዝኽእል ምትሕባር ክዘራረቡ እንከለዉ ብፍሉይ ድማ ኤል39 ዝዓይነተን ነፈርትን ኤምኣይ ሲሪየስ ዝበሃላ ሄሊኮፕተራትን ኣተኲሮም ከም ዝተዘራረቡን ኣብ ልምምድን ምርምርን ናይ ሓይሊ ኣየር ድማ ዘተ ከም ዘካየድን ተገሊጹሎ እቲ ናይ ናይጄሪያ ሓይሊ ኣየር ድማ ኣብቲ ዝገበሮ መብጻሕ ኣብ መወዳእታ ንናይ ኢትዮጵያ ናይ ሓይሊ ኣየር ኮማንደራት ኣብ ናይጄሪያ ኣብ ዝርከብ ናይ ሓይሊ ኣየር ኣካዳሚ ንዝለዓለ ልምምዳት ዕድመ ከም ዘቕረበውን ተገሊጹ ከም ዝፍለጥ ኢትዮጵያ ኣብ ዝሓለፈ ቀረባ ኣዋርሕ ምስ ብርክት ዝበላ ሃገራት ኣፍሪቃ ወተሃደራዊ ምትሕባራታ ንምዕማቕ ትዘራረብ ጸንሐት ኮይና ኣብ ዝሓለፈ ቀረባ እዋን ድማ ምስ ሞሮኮ ኣብ ወተሃደራዊ መዳያት ስምዓት ገይራ ክልቲአን ሃገራት ከተሓባበራ ምርድዳእ በጺሐን ነይረን እየን ብጀካ ዝውን ምስ ሩዋንዳ ከምኡ ድማ ኡጋንዳ ኣብ ወተሃደራዊ መዳይ ምትሕባራት ከም ዘለዋ ይግለጽ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም